سلام انتقنان نخلكم تخاتلتي يخون اندابلكو عمنا لما عنت مدبي كاتو عمنا لما عنت مدبي نصوتاوي ركبكم مقر زغبرو ميلاتات حيزلكم مصيلخو نسب حدارن نفقراتن زخون تقامي زخونه حساب كنرينا ناي لما عنت مدبي زلعلو مصوتاو ركب تتحيزو اتودي ابوان صوتاو ركب دخم كخون انكلو تاغوالن سيتي بقليلو ابغزا خوينا متلو نخلعالن نوح نزبله غزه نخصنحن نمغبار ابتودي حانغول كتسرحو تخلوم حمشت حسابات اسفه حبيلنا كنرينا نزي channel حدشت زخونكم سبسكرايب مغبار استفلاليو ناي طعنا ناي صوتاو ركب كمون ناي حدار هيوت انفورميشن ترهولو channel سدرا نختكونو بخبري حدت سدرا نزخونكم اندامسغنكو نا مدبي كملس نابتوم حمشت حسابات كناتون كلنا اتي قدامي حساب كل شع نابصوتاو ركب قدمي مئتاوكم ناي سونتكم چنا زتمعراري كخونا لو سونتكم چنا زيبلو كخونا لو اب سونتكم چنا انتهاليو والاكوا ابصوتاو ركب نوح نزبله غزه ناي مصنح عقم زلو ود تبعتايو انت خونه ناي صوتاو ركب دليتو نخقنس كغبرو يخاليو سلازخونه كل شع صوتاو ركب كتحاسبون كلكم سونتكم چنا زيبلو فريش كخونا لو نزكبلن كلهو دما شاور مغبارن قروب لوشن ملكاين ادلاي نغريو سلازخونه كل شع قدمي صوتاو ركب نز نغرزي مغبار عغاباين تنافقن صوتاو ركب نمغبار زحغزكم يو እዚ ነገር ዚ ንደቂ አንስትዮ ጥራሕ አይኮነን ናይ ደቂ ተባዕትዮ ሰውነቱን ቅድሚ ጾታው ርክብ ጨና ዘይብሉን ፍሬሽ ክኸውን ኣለዎ ቅድሚ ጾታው ርክብ ሻወር ምግባር ቁሩብ ሎሽን ምግባር ድማ ነዚ ነገር ዚ ከማሕሸልኩም ዝኽእል እዩ እቲ ኻላይ ሓሳብ ንደቂ አንስትዮ ዝጠቅም እንትኸውን ምሸት ዝግበር አከዳድና እዩ አከዳድና ምጾታው ርክብ ዘይተተሓዘን ጾታው ርክብ ግድን ናይ ብልዕትን መስሎን ርክብ ጥራሕ ዝመስሎም ሰባት ኣለው ኮይኑ ግና ናይ ደቂ ተባዕትዮ ናይ ጾታው ርክብ ድሌት ካብ ዓይኖም ስለዝጅምር ናይ ምሸት አከዳድናኽን ክኾን ዘለዎ ልዕሊ ብርኪ ሕጽር ዝበለ ናጥዋትክን ከርኢ ዝኽእል አከዳድና ቅድሚ ናብ ዓራት ምኻድክን እንተተኸዲንክን ዋላኳ ንሱ ናይ ጾታው ርክብ ድሌት እንተዘይሃለዎ በቀሊሉ ስምዒቱ ከተላዓልሉ ትኽእልሉ ሜላ ስለዝኾነ ድሕሪ ናይ ሰውነትኪ ጨና ምሰማዓራረይኪ አከዳድናኺ ከም ትቀድም ኢለ ዝሓበርኩልክን ክትገብርኦ ኣለክን ናይ ጾታው ርክብ ስምዒቶም በቀሊሉ ከተላዓላ ስለትኽእላ እዩ እቲ ሳልሳይ ሓሳብ ኣመጋግባ እዩ ቅድሚ ጾታው ርክብ ዝተፈላለዩ ፍራፍረታት ምብላዕ ቅድሚ ጾታው ርክብ ኣብ ትገብርዎ ምስዕዓም ጽቡቕ ዝበሃል ጣዕም ንኽህሎ ይገብረልኩም እዩ ጽቡቕ ጣዕም ኣብ እዋን ምስዓዓምኩም እንተሃልዩ ድማ ንውሕ ንዝበለ ግዜ ንኽትሰዓዓሙ ዝሕግዘኩም እዩ ንውሕ ንዝበለ ግዜ እንተትሰዓዓምኩም ድማ ናይ ጓል ኣንስተይቲ ስምዒት ብልዑል ንኽልዓል ዝሕግዛ እዩ ቀልጢፋውን ፈሳሲ ንኽተፍልፍል ዝሕግዛ እዩ ፈሳሲ እንተፈልፊላ ድማ ጾታው ርክብኩም ኣዕጋባይ ንኽኾን ዝሕግዘኩም እዩ እዚ ማለት እታ ጓል ኣንስተይቲ ቀልጢፋ ናብ ዕግበት ንኽትበጽሕ ዝሕግዛ ስለዝኾነ እዩ ስለዝኾነ ቅድሚ ጾታው ርክብ ዝተፈላለዩ ፍራፍረታት ምብላዕ ናይ ኣፍኩም ጨና ጽቡቕ ንኽኾን ብምግባር ብሉጽ ዝበሃል ምስዕዓም ንኽህልወኩም ብምግባር ጾታው ርክብኩም ኣዕጋባይን ተናፋቕን ንኽኸውን ዝሕግዘኩም እዩ እቲ ራብዓይ ንሪኦ ሓሳብ ድምፂ እዩ ሳይንሳዊ መጽናዕትታት ከም ዝሕብርዎ ድምፂ ኣብ ዝበዝሐሉ ቦታታት ዝነብሩ ሰባት ካብቶም ካልኦት ብዝተፈለየ መንገዲ ናይ ጾታው ርክብ ስምዒቶም ዝተሓተ ከም ዝኾነ ሳይንስ ይሕብር እዩ እንተተኻኢሉ ጾታው ርክብ ኣብ ትገብሩሉ እዋን ልስልስ ዝበለ ሙዚቃ ከፊትኩም ጾታው ርክብ ንኽትገብሩ ይሕበር ክርብሸኩም ዝኽእል ናይ ቆልዑ ድምፂ ናይ ጎረባብቲ ድምፂ ናይ ጾታው ርክብ ስምዒትኩም ከትሕቱ ዝኽእሉ ነገራት እዮም ስለዝኾነ ጾታው ርክብ ትገብሩሉ ቦታ ካብ ድምፂ ናፃ ዝኾነ ቦታ ተዝኾን ይምረጽ ምኽንያቱ እንታይ እዩ ናይ ትወዲ ሓሳብ ናብ ጾታው ርክብኩም ጥራሕ ንኽኸውን ስለዝግብኦ እዩ ስለዝኾነ ጾታው ርክብ ትገብሩሉ ቦታ ካብ ድምፂ ናፃ ዝኾነ ክኸውን ኣለዎ እቲ ሓምሻይን ናይ መወዳእታን ሓሳብ ንሪኦ ድማ ምንኽኻ እዩ ልክ ደቂ ተባዕትዮ እንዳነኻኻእኹም ናይ በዓልቲ ቤትኩም ወይ ከዓ ኣፍቃሪትኩም ናይ ጾታው ርክብ ስምዒታ ከም ተላዓልዎ ደቂ አንስትዮ እውን ንናይ በዓል ገዛኽን ወይ ከዓ ኣፍቃሪኽን ናይ ጾታው ርክብ ስምዒት እንዳነኻኻእኽን ከተላዓላ ኣለክን ንኣብነት ኣብ ማእገሩ ከባቢ ልስልስ ብዝበለ ኣነኻኻ እንዳሓሳሰኽን ኣብ ብርኩ ከባቢ እንዳነኻኻእኽን ክትስዕምዮ እንከለኸ ድማ ንእዳውኪ ናብ ድሕሪት ብምስዳድ
ናብ ጨጉሩ ከባቢ ሰዲድኪ ንጨጉሩ ቀስ ሰቢልክን እንዳነኻኻእኽን ኣብ ትስዕማሉ እዋን ናይ ጾታዊ ርክብ ስምዒቶም ንኽልዓል ክትገብራ ትኽእላ ኢኽን። ስለዝኾነ እዘን 5 ሓሳባት ሒዝኩም ናይ ጾታዊ ርክብኩም ተናፋቕን ኣዕጋባይን ንክኾን ክትገብሩ ትኽእልሉ ብሉጻት ሜላታት እዮም። ስለዝኾነ ኩሉ ሻዕ ነዘን ቴክኒክ ብምፍላጥን ብምግባርን ኣዕጋባይ ዝኾነ ጾታዊ ርክብ ንኽተሕልፉ እንዳሓበርኩ ናይ